الحمد لله والصلاة والسلام على رسول الله. أحكام الأضحية. ደንብታት ናይ ኡድሕያ። ኡድሕያ ንምንታይ ኡድሕያ ተባሂሉ? እታ ሕርዶ ትሕረድ ኣብ መዓልቲ ዒድ ኣብ ቀትሪ ድሕሪ ሰላት ስለ ትሕረድ። ብኪታብ፣ ብሱና፣ ከምኡ እውን ኢጅማዕ ልዑለማእ ኡድሕያ ዒባዳ ምዃና ተረጋጊጻ። መብዛሕቶም ዑለማእ ኡድሕያ ሱና ሙኣከዳ ደኣ እምበር ዋጅብ ኣይኮነትን ይብሉ። ኩሎም ዑለማእ ኢጅማዕ ገይሮም ሕርዶ ወይ ኡድሕያ ብበሂመት ልኣንዓም ጥራሕ ከም ዝኸውን፣ ንሶም ድማኒ ግመል፣ ከብቲ፣ ጠለበጊዕ ጥራሕ እዩ ዝኸውን። እንተ እቲ ካብ ገለ ዑለማእ ዝመጸ ርእይቶ ብደርሆ ንዕኡ ዝመስል ክትሓርድ ትኽእል ኢኻ ዝብል ድኹም ርእይቶ እዩ። ኩሎም ዑለማእ ኢጅማዕ ገይሮም መጀመርያ መዓልቲ ናይ ኡድሕያ 10ይቲ መዓልቲ ናይ ዝልሕጃ መዓልቲ ዒድ ከም ዝኾነ። ናይ ግድን ግመል 5 ዓመት ዝመልአት ክትከውን ይግባእ። ከብቲ 2 ዓመት፣ ጤል ዓመት፣ በጊዕ 6 ወርሒ ዝመልአት ክኸውን ይግባእ። ዝበለጸ ዝሕረድ ነገር ንኡድሕያ ቀዳማይ ግመል፣ ብድሕሪኡ ከብቲ፣ ብድሕሪኡ ጤል፣ ብድሕሪኡ በጊዕ ይኸውን። ዝበለጸት እታ ትሕረድ ምልእቲ ስጋ ክትከውን ይፍተው። ከምኡ እውን ጻዕዳ ቀርኒ ዘለዋ ክትከውን ይፍተው። ዝበለጸ ኣብቲ ዘለኻዮ ዓዲ ክሕረድ፣ ናብ ካልእ ዓዲ እንተስገርካያ እውን ጸገም የብሉን። ክሓርድ ንያ ዘለዎ ወይ ኣብ ሽርክነት ናይ ምሕራድ እንድሕር ደኣ ኣትዩ፣ ጽፍሩ፣ ጸጉሩ ክሰድድ ኣይግባእን። ካብ ጽፍሩ ወይ ካብ ጸጉሩ ረሲዑ ወይ ኮነ ኢሉ ዝወሰደ ወላ ሓንቲ ፊድያ የብሉን። እቲ ኮነ ኢሉ ዝወሰደ እስትግፋር ክገብር ይግባእ። እቲ ሱና እቲ ኡድሕያ ዝገብር ዘሎ ባዕሉ እንተሓረዳ ይኸውን። እታ ትሕረድ እንተ ደኣ ግመል ኮይና ብጠጠዋ ክትሕረድ ወይ ናሕር ክትገብረላ ይግባእ። ኮፍ ኣቢልካ ክትሓርዳ ኣይግባእን። እታ ትሕረድ እንተ ደኣ ከብቲ ወይ ጠለበጊዕ እንድሕር ደኣ ኮይኑ ናብ ጸጋም ተደቅሳ ብየማናይ ኢድካ ጌርካ ክትሓርድ፣ እዚ እቲ ሱና ይኸውን። ተጋግዩ ንየማን ኣደቂሱ እንተ ደኣ ሓሪድዋ ሽግር የብሉን። ክሓርዳ እንከሎ ቢስሚላህ ኣላሁ ኣክበር ክብል ይግባእ። ቢስሚላህ ኣላሁ ኣክበር ክብል እንድሕር ደኣ ረሲዕዎ፣ ምስ ሓረዳ እንድሕር ደኣ ዘኪርዎ ሽግር የብሉን፣ እታ ኡድሕያ ናቱ ትኽክል እያ። ቢስሚላህ ኣላሁ ኣክበር ክትብል እንከለኻ ኣላሁመ ሃዛ ሚንካ ወኢለይክ ክትብል ይፍተው። ጀናባ ዘለዎ ሰብከ ክሓርድ ይኽእል ዶ? ወይ ጓል ኣንስተይቲ ሐይድ ዘለዋ ክትሓርድ ትኽእል ዶ? ይኽእሉ እዮም፣ ወላ ሓንቲ ሽግር የብሉን። ጓል ኣንስተይቲ ክትሓርድ ትኽእል እያ፣ በል እኳ ገለ ዑለማ ሙስተሓብ ኢሎም። እታ ዝበለጸት ኡድሕያ እታ ምልእቲ ስጋ ዶ ትኸውን ወላ እታ ዝኸበረት ዋጋ? ገለ ዑለማ እታ ዝኸበረት ዋጋ ይብሉ። ብዙሓት ዒባራታት ዝኾና ክትሓርድ ዶ ይበልጽ ወላ ሓንቲ ምልእቲ ክብርቲ ኣየናይ ይሓይሽ? እታ ክብርቲ ይሓይሽ ይብሉ ዑለማ። ሕርዶ ወይ እታ ኡድሕያ እቲ ዝሓርድ ሰብ ንነፍሱን ንቤተሰቡን ንኹሎም ትኣክል። ኣብ ከብዲ ኣዲኡ ዘሎ ውላድ ክንሓርደሉ ግድን ድዩ? ኣይኮነን። ብህይወቱ ዘሎ ወይ ንዝሞተ ኡድሕያ ንኽትሓርደሎም ይፍቀድ እዩ። ወዲ ተባዕታይ ይኹን ጓል ኣንስተይቲ ክሓርዱ እንተ ደኣ ንያ ኣለዎም ኮይኑ፣ ካብ ጽፍሮም ይኹን ካብ ጨጉሮም ክወስዱ ኣይፍቀድ። ንሰብ ሕረደለይ ኢልካ እንድሕር ደኣ ወኪልካዮ፣ ንስኻ ደኣ ኢኻ ጨጉርኻን ጽፍርኻን ደይትሰድድ እምበር እቲ ዝሓርደልካ ኣይኮነን። ኣቐዲምካ ንያ እንድሕር ደይጌርካ ንኽትሓርድ 10 ዝልሕጃ ኣትዩ፣ ካብ ጽፍርኻ ካብ ጨጉርኻ ክትወስድ ትኽእል ኢኻ። ካብታ እዋን ንያ ዝገበርካላ ክትሓርድ ጨጉርኻ ይኹን ጽፍርኻ ምስዳድ ጠጠው ተብል። እታ ትሕረድ ሕርዶ ዕውርቲ፣ ዕባራ፣ ሓንካስ፣ ሕማም ጽላለ ናይ እንስሳ ዘለዋ ክትከውን ኣይፍቀድን። ንመፈለጥታ ኢልካ እዝና እንድሕር ኣንኪልካያ ክትሓርደላ ትኽእል ኢኻ። እታ ኡድሕያ ናትካ ጥዕይቲ እንድሕር ደኣ ገዚእካያ፣ ናባኻ ምስ መጸት ሕማም እንድሕር ደኣ ኣጋጢምዋ ክትሓርደላ ትኽእል ኢኻ። እንተ ደኣ ኡድሕያ ገዚእካ ናብ ገዛኻ ምስ በጽሐት እንተ ደኣ ተሰሪቓ፣ ኣብቲ ዝረኸብካያ እዋን ክትሓርዳ ብንያ ናይ ኡድሕያ ትኽእል ኢኻ። ናይ መጨረሻ መዓልቲ ዝሕረደሉ ኡድሕያ መበል 13 ዚል ሕጃ ይኸውን። ንሱ ድማ ራብዓይ መዓልቲ ዒድ እዩ። ገለ ዑለማ ይብሉ ብኢጅማዕ ኣህልል ዕልም ናይ ኡድሕያ ስጋ ኣይሽየጥን እዩ ይብሉ። እቲ ዝበለጸ ናይ ኡድሕያ ስጋ ገሊኡ ክትውዝዖ፣ ገሊኡ ድማ ንገዛኻ ከተቐምጦ እዩ። እቲ ስጋ ናይ ኡድሕያ ከይወዛዕካ ንበይንኻ እንተበላዕካዮ እውን ወላ ሓንቲ ሽግር የብሉን። ንሓራዳይ ከክንዲ ገንዘብ ካብቲ ስጋ ናይ ኡድሕያ ንኽትህቦ ኣይፍቀድን። ኡድሕያ እታ ሕርዶ ናትካ ለይቲ ይኹን ቀትሪ ክትሓርዳ ይፍቀድ እዩ። وفي الختام أسأل الله سبحانه وتعالى أن يتقبل من المضحي أضحيته ومن العابد عبادته، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. تقبل الله منا ومنكم صالح الأعمال، وكل عام وأنتم بخير.